حينا هتوت حجز سلام نعخم يكون تخطاتل تزمدم ኣብ ስነ ጥበብ ሃገርና ብዓውዲ ሙዚቃ ብፍላይ መጻወቲ ሳክስፎን እናተጻወተ ኣብ ብዙሕ መደባት ንሪኦ ዝነበርና ሓውና ዳንኤል ስብሃቱ ከቢድ ሕማም ናይ ልቢ ገጢሙ ኣብ ኣዲስ ኣበባ ኣብ ሆስፒታል ደቂሱ ይርከብ። ዳንኤል ሓውና ኣብ ኣርባዕተ ቆልዑት ኮይኑ ምስ ሙሉኣ ስድራ ቤቱ በኣዲስ ኣበባ ከም ስደተኛ ኮይኑ ይነብር ኣሎ። ኮይኑ ግና ኣብዚ እዋን ሽንኳይ ብዙሕ ገንዘብ ወፃኢ ገይሩ ክሕከም ንደቁ ዝኸውን ዕለታዊ ንጥፈታት ማእሪሩ ከይኣቱ እዚ ናይ ልቢ ሕማም ከቢድዎ ኣብ ሆስፒታል ይርከብ። ሓውና ዳንኤል ኣዝዩ ፈቃርን ብዙሓት ኤርትራውያን ብሞራልን ፍቕርን ክሕግዝ ዝጸንሐ እዩ። ሕጂ ንዝያዳ ንሕክምና ሓገዝ ይሓትት ኣሎ። ከም ወትሩ ኩላና ኣለና ንበሎ በዚ ብታሕቲ ዘሎ ሓበሬታ ንምሕጋዝ ይከኣል። ንበዓልቲ ቤቱ ሳባ ዝርኣይ ብስልኪ ቁፅሪ 0025 96 191 ኣቢሴና ባንክ ሳባ ዝርኣይ ቁጥሪ ሕስራብ 30127668 ንሰብ ምሕጋዝ ሰብ ምዃን ጥራይ እዩ ዘድሊ። ንሓውና ስነ ጥበባዊ ዳንኤል ድማ ምሕረት ክወርዶ ንምነይ ድንሄሩ ኣጻብዕቲ ቈርዓራዕ ሓወየ ሽዑን ድንሄሩ ትኸብሒ ምድራዕ